سمي እግዚአብሔር አምላክ ተመስገነ ይሁን درسنا يعني ويدا يخبر كم زي ينوك حوي كزارو وتصنحي إذا أبزين مهارو تمرتي نحن أصبحنا هو أقل تخوينا مثلا كنا قلقلون هزبنا إنا نعطى غزر لنا الزبن زين أي معتق زبننا يوم كمتي بزح جزء استباح لنا خا أبتي إزمة زلوا عمد ماني حيد عمد سلزخونه بحيد وزينا عن نجر قلوا له زبن كأي مت سلزلوا كان عطى كأس لزلنا هنا ثاني قبر نمهار زلنا سلزي كنت لينا شعوني الشيء حنت تأسخن بمو شو كنت لينا قبرها وارد عصرت شوعات عصرت حدا كلاتنا نفولت تقصي نيسبريا تاريخي نعو حنت تأسخن بمو بدحريون أبطرات كن كيدينا قبل هواريات معرف عصرت شوعات تقص عصرت حدا كم زيبل بشي يسوع كريستوس كم بيه نساتهم دما كابتهم أبصرون كي زنبورو زبالتو دقتات نبورو نساتهم زنجر زي اسكي كمو انت خوينو إلهم أبتت صباح نتصحفات النامر مرو نتقال بخلو فقادهم تقبلوا تقدر سني نجر أبزع كدقمة أبتت صباح نتصحفات النامر مرو نتقال بخلو فقادهم تقبلوا نسألي قويتا نبارخ كالونا بنجر كله لعلك نبلكا كنا خبركا أبكي ما خامسين أخا فجم كنا بلزق بقى كأملاخ نسخبينا خاص لزخون كات مسكن كم زبالة ما أدس لسرع كلنا شمكا بروخ يخون بروخ منفس كدوس أما أكل ناس لزلخا كبرنا هبة كالونا كم يجرنا ما يصحب كدوس كم الناس النع كترد أنا مخنياتو نسو مسمسة ناب كل حكي كمرحكم تباهيلو تتصحيف له سلازي كتمهرنا كتذكرنا كتمرحنا ناتكافق عادي سلازي هنا خا نسامع علينا موجزي أبيرابو أما أكلنا ترغيبكا نزنا جرزي كون كتجبر زكاة لك أملاح سلازوهن كاشم كابروخ يكون أما أكلنا سلازل لك خبر نهبكا بنجر كله نسخة أما أكلنا ترخب كل خبر خاص خاوسر بشم يسوس آمين أبزي زرعنا يو قدس صحف كم بجسي أبتنا تسلونك إذن برا خبابيتات زبالات ودقتات زنوبور سبات انتاي كم زقبور نرلنا نتصحفات انتاي قبرون يرم يمرمرون يرم اسكي كمو انت خوين برقت تي زبلو زلو بعال باولوس زسبكو زلو بعال باولوس زمهرو زلو زسدو دلو دبدابيتات حق انت خوينو انتاي اسكي نمرمر إلى مرميرم كابد حريقة بوف ملو فقادهم انتاك قبرو خلو كقبلو خلو نرئي سلازي لومي نمهارو تمرتي أجابب أفتاتها مصحف قدس ويا ترى عقوما مصحف قدس بتي نانجزنيا شموخا هيرمنيتيكس تباهيلو زتوع تمرتيو أزيو سفيح تمرتيو أزيو بحادة جزيخا ماستر زي جبر تمرتيو دقاقيمكا براكتس مسجبر كاي إخا نبيت مت نب ماستر زبهاد نجار تمت تزي كونه بحادة جزية تماهيرنا ويكاب سلسة معلت تماهيرنا أنت يكون قبرنا نخلي يكونن ماستر نقبرنا نجار يكونن جنا مجد نسرك كم يجرنا خنصنا كم زقبانا كم يجرنا خنقعد كم زقبانا كم يجرنا مسك الأملاك نجور كم زقبانا كم يجرنا أبقى الأملاك جزية خنوصل كم زقبانا كنت هاي نقبر دقنا خفت شعوبات دقاتنا دماني بتي منفس كبس زمر حنا زرد أنا مجد ما تاني قبر نتقال أبي وطنا كم يجرنا خنصنعه كم زقبانا نافرتنا نخدلو تمرتيو أب كريستنا بزحات أزياء ما قد استمرت زبهلو بزحات أبي تمرت مصحف كل ساعتي خا تيولوجيا ختم مهار كلها
كباب 89 زخون كورسات تمهر كابزم كلهم كورسات زياتهم جنا اتقدماي ኣብ ህይወት ኣማኒ ቦታ ክህልዎ ዝግቦን ክመሃሮ ዝግቦን ክፈልጦ ዘለዎ ተባሂሉ ዝፍለጥ እዚ ኣገባብ ኣፈታትሓ መጽሓፍ ቅዱስ ምክንያቱ ኣምላኽ ንርእሱ ንደቂ ሰባት እንታይ ክገልጽ ዝፈተዎ ኣምላኽ ንርእሱ ንደቂ ሰባት እንታይ ክገብር ዝገለጸ ኣምላኽ ስለዚ እዚ ንገዛ ርእሱ ክንፈልጠሉ ዝገለጸ ርእሱ ዝገለጸ ኣምላኽ ከመይ ጌርና كمن نفلتلو دما مجدتات نتاي غيرلنايو أدليلنايو أملاخ كم متو خننا نرؤس بخلت نجارات يجلسوا بخلت نجارات جلسوا رؤسو خجلس كله جزيابير ندرك سبات بخلت نجار جلسوا اتقدماي حفشاو مجلس النبلو يكا حفشاو مجلس النبلو اتخلى يكا فولي مجلس النبلو اتي حفشاو مجلس النبلو جزيابير بفترته نتاي غيري نسب أملاخ النوت جليتي صغيرنا منرة دقوس إنا سمايات كنري خلنا صحي ورحي كواكبتي جالاكسي ببا حفشو حنت نجر كي تزبارق كل مسمار حيزو حليو كخير كله نزز فترة حد حيل قالو نبل أتنزز حيل فترة جناك زي أبير أبقى الأملاخ كا كم زي لسه صحيح اللو بفلاي مزمور راويت بيت عصرت الشعات تقص حدا تلارينا سمايات كبر أملاخ تايجبر يزنتو ها تفركا جبر أملاخ يوري سلزي إجزي أبير كل سب كفلت أقوله زخلله نجر تاجرله جيرله إزي حفشاوي وكا كمان زخنة revelation إزي كل سب واتيو سمايات ريو ترحسي بدحريو أملاح كمزلو نعوز فترة حيل خمزلو إجزي أبير بهلا ونطو خمزلو نزل نجر زخ خمز فلته كمز جبره زي فلسف والحد إلا سلازم ناب ناملاح أي فلتوني أملاح يلين كبل زخيل والحد سب أي كلام سلازي أبوزح جزء بفلاي مزمور راويت بزعباز نجر زي بوزح جزء تزاري بلو سمايات نسك ترك يوريو كل ما هذا بدما كبروا رأي الله إلو الله سلزي سمايات كبر أملاخ ترك أملاخ يوريو هذا بكا بثي إجزي أبير زجبرو جبر دما تاي جبرو كبر يريو رومي حدا عصرت شريش عصر شوعتها كوميل الله تبي جبرو زفلت أملاخ كابز فترة جميرو نتاي زجبره بجبرو نتاي زجبره زفلت أملاخ سلازي إجزي أبير بجبرو بتيز جبرو فترة نتاي زجبري كرؤسو زجلته أملاخي مالتي كلاي أبتحفشاوي مجلتي حلنا زبها النسب تاجرون له أغميتون له إذا حلنا أب نفس وقت فود السب إن كود استجبر نجاري حق أيكونن كونع أيكونن إيلون تايز جبر زماني أكل أبو عمرنا أو أبو هو السب تاجرون له زي أغميتون له رومي كم عرف حدك سب عرف سلسلة زلون ترارينا خيدنا خنزارب كلنا وتم حنتايم سو حقيو سلازي كابت جزي أبير الله جزي أبير فتاريو جزي أبير رؤسو زجلس الله مخنيات وكا زجلس الله مجدي حدخا زحلنا الزباري سلازي بزم كل التنقرات زي أتوم ترح أملاخ يلاني وختب لا يدخلني خا مخنيات جزي أبير رؤس جليتي زي نخل سب مع عرس تجلس انتايو بزم مع عرس تجلس مجلس نايجزي أبير اتحدقنا فولي مجلس زباري إذا فلوي مجلس إزجنا بيسوس كريستوس نبانا زمتة مجلس. اتناي مود أتا مجلس ناي إجزي أبير هلا ونتو إجزي أبير ويكا من النتو بيسوس كريستوس أبيلين تاجرو نعنا قريتلنا. سلازي إبراهيم كتصحف كله أبتنك قداموت معلتات نبوتاتنا ببوزح مجدين تاجرومي تزاري بيومي أفتناي مود أتا دحروت جزيات جنا بتحد ودو وراس كل سخنا علم كذا فترة ودو يسوس كريستوس جيرو تاجبرنا تزاربنا أزي سبيشال زبهال ريفيليشن مغنياتو إجزي أبير مود أتا دك السبات
نابون نخعرقو نابون نخملسو እግዚአብሔር زحنصو ገና አበይ አብ ዘፍጥረት 3:15 ዝገለጾ ዘአተወ ቃል በኢየሱስ ክርስቶስ ምምጻ ና ምድር አቢሉ እቲ እግዚአብሔር ንሰብ ክጎብሮ ዝገደለ ኺዳን ንምግባር ናዓና በመን ተገሊጽልና በኢየሱስ ክርስቶስ አቢሉ ታገርልና ተገሊጽልና ስለዚህ እዚ ስፔሻል ሬቨሌሽን እግዚአብሔር ንርሱ ዝገለጸሉ መገዲ ካላይ ንርሱ ዝገለጸሉ መገዲ ድማ መጽሐፍ ቅዱስ نحنا أبز زبن الزلنا أمنتي مصحف قدس ويكا ملو فقد أملاخ نمرحنا زخون ملو فقد أملاخ انتي تغيرلنا له تحاتي ما أبيدنا توهيبنا له ازيد ما فقد أملاخ انتي مخانو بيناي مقد خنكيت كمزلنا كم يغيرنا نا أملاخ كنخبرو خمزلنا قص እግዚአብሔር እንሪእሉ መገዲ ነቲ እግዚአብሔር አባና ዝሐሰቦ ነገር አባና ዝራአዮ ነገር አባና ዝቀመጦ ነገር አብቅልሚ እግዚአብሔር ከመ ይገርና ከመንመላለስ ከርኤና ዝኽእል እግዚአብሔር ንሩቱ ዝገለጸሉ ውዱ ዝኾነ እንታይ ቃል ሐቅኻ ታገርልናሎ ሂብናሎ ስለዚህ እግዚአብሔር ንሩሱ ዝገልጽ አምላኽ እዩ በዚ ክልተ ነገራት እዚ ርእሱ ገሊጹ ስለዚህ ንሕና በቲ ስፔሻል ዝኾነ ሬቨሌሽን ናይ እግዚአብሔር በኢየሱስ ክርስቶስ አቢልና ናብ ህላውነት አምላኽ ዘአተና ናብ ሕብረት እግዚአብሔር ሕብረት ቅዱሳን ዘአተና ሰባት በቲ ዝረኸብና ምድሓን አብኡ ኸኣ ከምቲ እግዚአብሔር ዝደልየና ነቲ እግዚአብሔር ዘቐመጠና ቦታ መታ እንታይ ምዃኑ ምንት ክንፈልጥ ንቃል አምላኽ ድማ ክንመሃሮ ወይ ከዓ ክንፈልጦ ክንትርጉሞ ክነጽንዖ ድማ እግዚአብሔር ተገይርልናይ ደገ ይብናይ እስኪ መጽሐፍ ቅዱስ ይድግፈና ድኸውን ኢልና እንተራ ሓሲብና ኣብ ብዙሕ ቦታታት እግዚአብሔር እንታይ ገይርሎ ንሕና ንቃሉ ክንምርምሮ ወይ ከዓ ክንትርጉሞ ከም ዝግባአና ከም ዝድግፈና እንታይ ገይርልናሎ ባይታ ሂብናሎ ወይ ከዓ ተዛሪቡሎ ኣብ ብዙሕ ቦታታት ሉቃስ 24:27 እንተራ ኸይድና ሰብኤማሆስ ንድሕሪት ናብ ዓዶም እናተመለሱ ከለዉ ኢየሱስ ክርስቶስ ጽግዕ ኢልዎም እንታይ ዝብል ጥቕሲ ሽዑ ካብ ሙሴ ጀሚሩ ኩሎም ነቢያት እቲ ብዛዕቡ ተጻሕፈ ዘበለ ጽሑፍ እንታይ ይገብረሎም ነበረ ይትርጉመሎም ነበረ ስለዚህ እግዚአብሔር ንቃል አምላኽ ክንትርጉመሉ እንኽእል ደገ ታገርልናሎ ማለት እዩ ሂብናሎ ዮሐንስ 1:42 ካን ሕርኬና ንሕሪና ድማ ናብ ኢየሱስ ምሰምጾ እንታይ ኢሉ ኢየሱስ ጠሚቶ ንስኻ 1:42-43 ዮሐንስ ተኸይድና ድማ ከምዚ ዝብል ቃል ኣለና ከም ቡባት ተጠቕሲ መታን ጽቡቕ ጌርና ኣብኡ ክንገብር ናብ ኢየሱስ ኣምጽኦ ኢየሱስ ከዓ ጠሚትዎ ንስኻ ወዲ ዮና ኢኻ ንስኻ ኬፋ ጴጥሮስ ዝትርጉሙ ክትበሃል ኢኻ ዝትርጉሙ ጴጥሮስ ዝትርጉሙ ኬፋ ጴጥሮስ እንታይ ዝኾነ ዝትርጉሙ ስለዚ ቃል አምላኽ ክትርጎም ዘለዎ ነገር ምዃኑ ወይ ከዓ ንቃል እግዚአብሔር ክንትርጉመሉ እንኽእል ነገር ከም ዘለና ኣብዚ ተባሂለናሎ ዮሐንስ 9:7 ብዛዕባ እቲ ቃላይ ሰሊሆም ዘሎ ነገር ከዓ ኣብኡ ኣለና ናውኺ ተሓፀብ ኢልዎ ትርጉሙ ኸ እንታይ እዩ ልኡኺ ኣብ መወዳእታ ኸኣኒ ዕብራውያን 7:2 ኸ ኣለና ብዛዕባ እቲ ንጉስ ሳሌም መልከ ጸደቕ ሽዑ ነዚ ኢልዎ ትርጉሙ ንጉስ ጽድቂ ድሓር ከዓ ንጉስ ሳሌም ወይ ከዓ ንጉስ ሰላም ማለት እዩ ስለዚ ትርጉሙ ዝትርጉሙ ይትርጉመሎም ዝብሉ ቃላት እዚኣቶም መጽሐፍ ቅዱስ ከመይ ገይሩ እንታይ ከም ዝገብረልና ክንትርጉሞ ክነንብቦ ክንፈትሖ ከም እንኽእል እግዚአብሔር ደገ ከም ዝኸፈተልና ዘርኤና ነገራት እዩ ስለዚ እግዚአብሔር ንርእሱ ንደቂ ሰባት ክገልጽ ዝፈተወ አምላኽ ስለ ዝኾነ ነቲ ዝሃበና ርእሱ ዝገለጸሉ ቃል ድማ እንታይ ክንገብሮ ክንምርምሮ ጥራሕ ዘይኮና ክንነብሮ ጥራሕ ዘይኮና ክንገብሮ እንታይ ገይርልና ዕድል ፈቂድልና እግዚአብሔር እዝራ ከምዚ ኢሉ ሓደ ግዜ ብዛዕባ ነገራት እዚ ክዛረብ ከሎ ከምዚ ኢሉ እዝራ ንሕጊ እግዚአብሔር ንምምርማር ንምግባርን ስርዓትን ፍርድን ኣብ እስራኤል ክምህርንሲ
ንልቡ እንታይ ገበረ ኣዳለወ እንታይ ይገብር መጀመርያ ክምርምሮ ድሕሪዩ ንምግባሩ ብድሕሪዩ ኸ ስርዓትን ፍርድን ኣብ እስራኤል ምእንቲ ከቆውም ሲ ወይ ከዓ ምእንቲ ከሕሉ ሲ እንታይ ይገብር ጀሚሩ ንልቡ ኣዳልዩ እግዚአብሔር ነፍሶ ከፍና ይደግፈና ልብና ክሳዕ ክንደይ ንቃል ኣምላኽ ይደልዩ ክሳዕ ክንደይ ንቃል ኣምላኽ ሃረር ንብሎ ክሳዕ ክንደይ ምስ ቃል ኣምላኽ ግዜ ንወስድ እሱ ጥራሕ ኣይኮነን ከመይ ጌርና ከም ነጽንዖኸ እንፈልጥ እግዚአብሔር ንርእሱ ክገልጽ ዝፈተወ በኸዞም ክልተ ሬቨሌሽንስ ነተቀዳማይ ሬቨሌሽን ወይ ከዓ ነቲ ስፔሻል ዝበሃል ሬቨሌሽን ኢየሱስ ክርስቶስ ረኺብናዮ ኢና ኣብኡ ከዓ ብኡ ዝርከብ ድሕነት ብኡ ዝርከብ ውልድነት መሰል ውልድነት ድማ ረኺብና ኢና ግና ነቲ ብኡ ዝረኸብናዮ መሰል ውልድነት ድማ ኣብኡ ከዓ እናተሃነጽና እናዓበና ናብ ምስሊ ኣርኣዩ ከዓ እናተለወጥና ምእንቲ ክንከይድ ነቲ ኣብ ቃል ኣምላኽ ወይ ከዓ ኣብ መጽሓፍ ቅዱስ ተዓቂሩ ዘሎ ሓይሊ ኣምላኽ እናፈለጥና ምእንቲ ክንዓቢ ድማ ንቃል ኣምላኽ ክንምርምሮ ልብና ክነዳሉ ይግባአና ስለምንታይ ኢና መጽሓፍ ቅዱስ ነንብቦ ወይ ከዓ መንነት መጽሓፍ ቅዱስ እንታይ ብዙሕ ግዜ ብዛዕባ መንነት መጽሓፍ ቅዱስ ብዙሕ ነገር ይዝረብ ገለና እሹ ነገራት ጥራሕ ትንክፍ ኣቢላ ክሓልፍ ንሎሚ ምክንያቱ ቃል ኣምላኽ እስትንፋስ እግዚአብሔር ዘለዎ ጽሑፍ እስትንፋስ እግዚአብሔር ዘለዎ ጽሑፍ ካልኣይ ጴጥሮስ ቀዳማይ ምዕራፍ ካብ 19 ክሳብ 22 ሲ ከምዚ ዝብል ጽሑፍ ኣሎ ትንቢት ብሓሳብ ሰብ ኣይመፀን ቅዱሳት ሰባት ብመንፈስ ቅዱስ ተደሪኾም ተገይሮሞ ጽሒፎም እግዚአብሔር ኡፍ ዝበለሉ እስትንፋስ እግዚአብሔር ዘለዎ ኣብዚ ክንሪኦ ዘለና እስትንፋስ እግዚአብሔር ዘለዎ ክንብል ከለና ሰለስተ ነገራት ኢና እንታይ ንገብር ንዛረብ ምግላጽ ኣሎ ኢንስፓይሬሽን ኣሎ ኢሊሚኔሽን ካሎ ወይ አብሮት ካሎ ሰለስተ ነገራት ኢና ንገልጽ እቲ ቀዳማይ ምግላጽ እግዚአብሔር ነቶም እሱ ዝሓረዮም ሰባት ወይ ካሶም እሱ ዝተጠቀመሎም ሰባት እግዚአብሔር ናቱ መንነት ናቱ ሓሳባት ናቱ ክብሎ ዝደለየ ነገር እንታይ ዝገበረሎም ዝሃቦም ወይ ከዓ ዝገለጸሎም ሰባት እዮም እዚኦም ቶም ቀዳሞት እቲ መጀመርያ ካብ እግዚአብሔር መልእኽቲ እንታይ ዝገበሩ ዝተቀበሉ ሰባት እዮም እዚኦም እዚ ተቀቢሎም ነቲ መልእኽቲ ምስ ተቀበልዎ ድማ ንሶም በቲ ንሶም ዝርድኦም ኣብቲ ንሶም ዘለዎም ኩነታት ኮይኖም ናብ መጽሓፍ ገጾም ክኸዱ ከለዉ ድማ እቲ ዝሃበ መልእኽቲ መንፈስ ቅዱስ ክጽሕፉ ከለውን እንታይ ገይሩ መሪሕዎ ሳልሳይ ድማ እቲ ብመንፈስ ቅዱስ ዝተዋሃበ ብሓገዝ መንፈስ ቅዱስ ከዓ ዝተጻሕፈ ሽዑ እቶም ዘንብብዎ ሰባት ከዓ ብመንፈስ ቅዱስ ድማ እንታይ ይገብርዎ ይርድእዎ ወይ ከዓ ይግለጸሎም ከዓ ንዕኦም ከዓ ስለዚ እስትንፋስ እግዚአብሔር እዩ ክንብል ከለና ወይ ከዓ እግዚአብሔር እስትንፋሱ ኦፍ ዝበለሉ እዩ ክንብል ከለና እንታይ ኢና ንዛረብ ዘለና ምንጩ እግዚአብሔር እዩ እቲ ሓሳባት መበገስ ነገር ወይ ከዓ መበገስ ናይቲ መልእኽቲ እግዚአብሔር እዩ ኣበጊስዎ مسحابهم دما كصحفوه خلوا دما እግዚአብሔር بمنفسي እንታይ ገይርዎም ፑሽ ገይሩ እንታይ ገይርዎም አጽሒፍዎም ሳልሳይካ ምስተጻሕፈ ድማ ሰባት ከንብብዎ خلوا ድማ እንታይ ብምንታይም ዘንብብዎ በመንፈስ ቅዱስ እናተገልጸሎም እዮም እንታይ ዝገብርዎ ዘንብብዎ ስለዚ እስትንፋስ እግዚአብሔር ዘለዎ መጽሐፊ ስለዚ ክነንብቦ خلنا ካብ እግዚአብሔር ከም ዝመጸ ደብዳቤ ካብ እግዚአብሔር ከም ዝመጸ ደብዳቤ ካብ ሓደ ላዕለ ወይ ሓላፍ ዝመጸ ደብዳቤስ እንታይ ከም ዝብል ክትንብባ ኣዚኻ ኻትዎ ሓቀይ እንዴ ስለዚ እዚ ግዳ ካብ እግዚአብሔር ዝተላኸ እግዚአብሔር ዝዋንኡ እስትንፋስ እግዚአብሔር ዘለዎ መልእኽቲ ግና ክሳዕ ክንደይ ንብህጎ ስለዚ እቲ ቀዳማይ ካልኣይ መጽሓፍ ቅዱስ ኣብ ንሓድሕዱ ዘይጋጮ መጽሓፍ ካብ ዘፍጥረት ክሳዕ ራእይ ዮሐንስ ዘሎ ሓደ ሓሳብ ሒዙ እንታይ ዝገብር ዝኸይድ ሓደ ሓሳብ ሒዙ ዝኸይድ እሱ ከዓ ኢየሱስ ክርስቶስ በኢየሱስ ክርስቶስ ኣቢሉ ሰባት ናብ ናይ ዘለዓለም ህይወት ንምእታው ዝመጽእ መገዲ በኢየሱስ ክርስቶስ ሰባት ናይ ዘለዓለም ህይወት ክረኽቡ ከም ዝግብኦም እቲ ኣብ ብሉይ ኪዳን ዘሎ ጽላሎት ናይ ሓድሽ ኪዳን ክንሱ ኮይኑ ግናኸ ነቲ ዝመጽእ ዘበለ ወይ ከዓ ነቲ በኢየሱስ ክርስቶስ ዝኸውን ዘበለ ነገር እንታይ እዩ ናቱ ዘርኢ ምስሊ እዩ ነዚ ምስሊ ከዓ ኢየሱስ ክርስቶስ መጺኻ ኣብ ምድሪ
ወዲእዎ ምስከደ ሰባት በቲ በኢየሱስ ክርስቶስ ዝርከብ በጃነት ምስ እግዚአብሔር ዕርቅ ገይሮም ነዝራለም ህይወት ክነብሩን ውሉድ አምላኽ ንኽኾኑን ንምግላጽ እንታይ ካብ ናሓድሕዱ ፈጺሙ ዘይጋጮ ሓደ ወጥ ዝኾነ ትምህርቲ ዝሓዘ መጽሓፍ እዩ ክገርመኩም እዚ መጽሓፍ እዚ ንኽጽሓፍ ካብ ዘፍጥረት ሓደ ክሳብ ራእይ ዮሐንስ 22 እንትራእይናዮ ናይ 1500 ዓመት ኣለዎ ናይ 1500 ዓመት ኣለዎ ዘፍጥረት 1400 ቅድመ ዓመት ዓለም ተጀሚሩ ራእይ ዮሐንስ ከ ኣብ ከባቢ 100 ዓመት ድሕሪ ልደተ ክርስቶስ ተጻሒፉ ነዚ እንትራእይናዮ ኣብ ናይ ሓደ 1500 ዓመት ጋብ ዘለዎ ጸሓፍቱ ዝተፋለየ ዓይነት ኣነባብራ ዝተፋለየ ዓይነት ኣፍልጦ ዝተፋለየ ዓይነት ናብራ ዝተፋለየ ዓይነት ደረጃ ትምህርቲ ዝተፋለየ ዓይነት ኩሉ ነገሮም ብኩሉ ነገሮም ዝተፋላለዩ ካብ 40 ዘይውሕዱ ሰባት ዝጸሓፍዎ ግናኸ እቲ ደራሲኡ እቲ ንኹሎም ዝድረኾም እቲ ንኹሎም ክጽሕፉ ዝገበሮም መንፈስ ቅዱስ ስለ ዝኾነ እቲ መልእኽቲ ሓደ እዩ ዝኸይድ ስለዚ ድማ ንሓድሕዱ ከይተጋጨወ ዝኸይድ መልእኽቲ ዘለዎ ቃል ኣምላኽ ጸሓፍቱ ገሊኦም ካህናት እዮም ገሊኦም ነቢያት እዮም ገሊኦም ሓረስቶት እዮም ገሊኦም ምሁራት እዮም ገሊኦም ጓሶት እዮም ገሊኦም ተገውት እዮም ኣቕረስቲ ግብሪ እዮም ገሊኦም ሓኻይም እዮም ኩሎም ደረጃ ፍልጠቶም ደረጃ መነባብሮም ደረጃ ኩሉ ነገሮም ተራሪእናዮም ኣዝዮም ዝተረሓሓቑ እዮም ግና ኩሎም ሓደ ሓሳብ እዮም ጽሒፎም ምኽንያቱ እቲ ኣብኦም ኮይኑ ንኽጽሕፉ እንታይ ዝገበረ ፑሽ ዝገበረ ዝደረኸ መንፈስ ቅዱስ ስለ ዝኾነ ስለዚ ናይዚ መጽሓፍ እዚ ደራሲኡ መን መንፈስ ቅዱስ እዩ ዝተፈላለዩ ሰባት እኳ ይኹኑ ብዝተፈላለየ ደረጃ ዝመፁ ሰባት እኳ ይኹኑ ብዝተፈላለየ ደረጃ ተዓብያ እኳ ዝዓበዩ ይኹኑ ዝተፈላለዩ ደረጃ መነባብሮ እኳ ዝሃለዎም ይኹኑ ግና እቲ ኣብኦም ኮይኑ ንመጽሓፍ ቅዱስ ወይ ከዓ ንቓል ኣምላኽ ክጽሓፍ ዝገበረ መንፈስ ግና ሓደ እዩ ስለዚ ድማ ኩሎም እንታይ ንግበር ኣለና ሓደ ዓይነት መልእኽቲ ዘለዎ ነገር እዩ ስለዚ መጽሓፍ ቅዱስ ከም ዘለዎ ሕጂ ጥርኑፍ ኣይኮነን ነይሩ ጥርኑፍ ኣይኮነን ነይሩ ቶም ቀዳሞት ኣቦታት ብዙሕ ዋጋ ከፊሎም እንታይ ገይሮም እዮም ኣየናይ ይቁኑዕ መንፈስ እግዚኣብሔር ዘለዎ እስትንፋስ እግዚኣብሔር ዘለዎ ኢሎም ኣለልዮም ነዚ ንዓና ሕጂ እንታይ ጌርና ንዓና ኣብ ኢድና ዝበፅሕ ዘሎ ነገር ንኽበፅሕ ብዙሕ ፕሮሰስ ሓሊፎም እዮም ብሩህ ፕሮሰስ ክጽሓፍ ከለውን ከምዚ ሕጂ ንሕና ነንብቦ ዘለና ጥቕሲታት ዘለዎ ወይ ከዓ ምዕራፋት ዘለዎ ኣይነበረን ሓሳብ ዘለዎ እዩ ነይሩ ሙሉእ ትኽ ዝበለ ሓሳብ እዩ ነይሩ ግና ዓበይቲ ቶም ናይ ኣምላኽ ሰባት ነዚ ነገራት በብእዋኑ ከምዚ እናገበሩ እንታይ ገይሮምና ንዓና ናብ ዘለናዮ ደረጃ ኣብፂሖምና ስለዚ እዚ ከምዚ ኢሉ ተወራሪዱ ብግዜን ብቦታን ብኩሉ ኩነታትን ሓሊፉ ንኩሉ ስዒሩ ኣባና በፅሒ ዘሎ ቃል ኣምላኽ ክሳዕ ክንደይ ንውህቦ እግዚኣብሔር ንነፍሲ ወከፍና ይደግፈና ስለዚ ካብዚ ብምቕጻል ከም እተው ዝካበልኩ እንታይ ማለት እዩ ሄርሜኔቲክስ ወይ ከዓ ኣፈታታሓ ትርጉም ወይ መጽሓፍ ቅዱስ እንታይ ማለት እዩ እዚ ሄርሜኔቲክስ ዝበሃል ትምህርቲ ኣጋብ ኣተረጓጉማ ወይ ከዓ ኣፈታታሓ መጽሓፍ ቅዱስ እዩ ዝምህር ከመይ ጌርካ ነቲ ዘንብብካዮስ ከመይ ጌርካ ትርድኦ ከመይ ጌርካ ተሓቂ ዝኾነ መልእኽቱ ትፈልጦ ከመይ ጌርካ እቲ እግዚኣብሔር ክብለካ ዝደለኻዮ ነገር ዝደልዮ ነገር ትሰምዖ ክንትርጉሞ ማለት ወይ ከዓ ክንፈትሖ ከለና ክንብል ከለናስ ድምፂ ኣምላኽ ንዓና እንታይ ምዃኑ ከመይ ጌርና ንፈልጥ እዩ ካብዚ ዝበሃል ዘሎ ካብዚ ተጻሒፉ ዘሎ ጽሑፍ ቃል ኣምላኽ እንታይ ተዓቂርዎ ኣሎ ሓይሊ ኣምላኽ ተዓቂርዎ ኣሎ ኩሉ ሓይሊ ኣምላኽ ኣብዚ ቃል እዚ እንታይ ገይሩሎ ተዓቂሩ ኣሎ ነዚ ኣብዚ ተዓቂሩ ዘሎ ሓይሊ ኣምላኽ ኣባና ኣብ ህይወትና ከመይ ገይሩ እንታይ ይገብር ይግለጽ እግዚኣብሔር ሓሳቡ እግዚአብሔር ዝደልዮ ነገር እቲ እግዚአብሔር ኣባና ክገብሮ ዝደልዮ ነገር ከመይ ጌርና ንፈልጦ ስለዚ ክነጽንዖ ኣለና ክንምርምሮ ኣለና ማለት እዩ ስለዚ እዚ ሄርሜኔቲክስ ዝብል ቃል ናይ ግሪክ ቃል እዩ ካብ ሄርሜስ ወይ ከዓ ሄርሜን ዝብል ቃል ይመጽ እዩ እዚ ቃል እዚ ትርጉም ወይ ከዓ ምፍታሕ እዩ ትርጉም ምግላጽ ምፍታሕ ምትርጓም ዝተሓበ ምውፃእ ዝዓይነቱ ትርጉም እዩ ዘለዎ ካብዚ ብምብጋስ ክልተ ዓይነት ብክልተ ሸነኻት ክንገልጾ ኢና
زي ترجم زي بخلت شنخاتو يزقلت اتحادة مترجم مجلس متنتان مفتاح مترتار مخفات مفلات زبل نجر كوينو اتخلى أيجن أزيو أقداس زخنة نجري اتخلى أيجن أبيوت مترجم اتخلى أيجن أبيوت مترجم تقدماي نتقال يخات فولت أزلخا نتقال تخفت لخا نتقال تترترول لخا نتقال تجلس لخا اتخلى أيجنا مفلات مالت مترجم مالت أبيوتك أنت كم زجبر ترجم كم زحز هيوات كم زلبس سجا كم زلبس مقبار مالتيو سلازي نتوم إذن مقبار نتوم كن مخلط تشع عمتات زتوها بملأختي نتقنع ترجمه ترديك انتاي كبر سلازلي زبل نجار ترديك نعخا نعانا نعابز زبنزل لنا كريستيانات انتاي ترجمه نمفلات زكبر مسرح مصنعتي ناي مصحف قدسي سلازي تخيلنا يكوننا نخيل مالتي سخيلنا سلازم ببنا يوسي تخيلنا يكوننا نوزدو كم زلو يكوننا نقبله مالتي مجمرة زق على زين عنا يكون أنت صحيف نعينا بخيل تباهي تصحفه يلنا وين أبزا شرش زيادة تباهي تصحفه نجار يلنا زق على زي كرم خلت تشح عمتات نتابيرو تصحيف نتب شعوز نبورو سبات كاي تصحيف الله كتصحف لهم كلها نخونتاتهم يخا تصحيف لهم سلازي نستم شعوز تصحفوا لهم سبات نحنا بتاريخ أزينا رحوقاتنا بجيزي أزينا رحوقاتنا ببوتا أزينا رحوقاتنا بجيوغرافي أزينا رحوقاتنا بعينة بوليتيكا أزينا رحوقاتنا سلازي مجمريا كنردو أوزل لنا مجمريا انتاينا نقبر نتي نعقوم زستبهلهم نجر مستردعنا يوئنا شعوء نبينا متصو نابزنا حنا نمتصو سلازي نتي نعقوم زستبهله حقي تردينا نابزن احنا حجز لنا يو زبن كنا متصو خلنا ازي ناي مسغار مسرح ازي ويكا ازي دلدل ازي نخلتيو زراخ دلدل ازي انتي تباهي لصواع هرمنيتيكس ويكا أجواب سنة فتاتها مصحف قدس تباهي لي سلازي هرمنيتيكس دلدلي كم مالتي دلدل إذا ما بزز له حبرة سب نعوامي تصحيف لهم كابزي نابزز له جاga لنا ناي متاي جاك ناي بحالي جاga لنا ناي بوليتيكا جاga لنا ناي جيزي جاga لنا ناي تاريخ جاga لنا كالبوس نجارنا نحنا خا أبزي نازلنا سلازي نزا أمونغو خلتينا زلوا جاك انتي زجبر زقات ويكا زراخ بنا مسالل ويكا زين تنبلو هرمنيتيكس ويكا سنة أفتاتها مصحف قدس لنا نزاربون سلازي نزل مقبار كن كتلهم زلنا ممتحتات بزحتي إذا تمرتزيم سرعتات حقتات قلز بزح تمرتاتي كم يجرنا نبيوتنا نمتصهم قرب براكتيكال زحت نجار سلازخونه كبز بله زغبرو نجار أسي جنا هرمنيتيكس ثلاث عينت تمرتي زلوا هرمنيتيكس ساينسي هرمنيتيكس طبابي هرمنيتيكس كا منفسه تكباري خبر لذي حانتي بزعبا هرمنيتيكس ناخ نزارب كلنا ساينسيو بتحرقوزو طبابيو بتحرقوزو خا منفساوي تكباري سلازي كنصنع كلنا ويكا كمزي ازي ناخ نزارب كلنا كم منفساوነት ዝወፃና ከይመስለና كم منفساوነት ዝወፃና ويكا كم منفساوነት ዝرحقنا ከይመስለና እዚ كل تحسو انتايو منفساوي نجريو እግዚአብሔር نحنا بخمزي أجابب كنفلتقوله زقلة لما جد تباهيلو انتهي زخنة زتسرح النجار إيو إذ نجار زي سلازي እግዚአብሔር بز نجار زخنفلتقو إلو انترا حاسيبو بو تختي لنا خاين እግዚአብሔር أملاخنتو كالنتو اتابنا زلوا مدب እግዚአብሔር نعنا زبلنا نجار كنفلت እግዚአብሔር زسرع لنا مجدي سلازي ساينس يخدم لك لنا سرعة حقن زختليو مالتي سرعة حقن مخنياتو حدا مصحف نجزا رؤس زخنه نيصححفا ستايل الله نابنت ام مصحف قدسنا بزحات عينت
ستايلس ويكا عينها صحافة لو ناس صحافة صحافة زانتا لنا ترخل لنا قتم لنا بزعبا مسأز تنبيت لنا حجي كلهم زياتهم ببتي صحفوا له نجاريخا تاكد جورم زلكا كتمزنهم زلكا كلهم بحد عينت مجد انتهى يكونوا أي ترجموا من يوم سلزي كلهم كان نناتهم زخونة سرعات كاللوم قتمين ترى إلك موداتها نجاروخ موداتها تقصخو لن تفيدلات انت خونا اللون حد عينت خونا اللون سرعة نتبي تحد ترخات خوينخا كلتا نتبقى أبزاتو كلتا نتبقى كاتولو 4 نتبقى كاتولو 4 نتبقى كاتولو سلزي سرعة حقن حزين تاكوين كم حدا سنة صحف نايس صحف حقي نايس صحف سرعة تختيلين تاجروا تزحيفوا زلو سلزي نتي أو تزحيفوا زلو ناي سرعة حقتاتن زبلنا كنكتلو قدني تزاي تختيلنا يو انتهي كنقبرينا مالتي كنقاقينا مالتي قاليو أو انتاوي أتصحافة قاليو نيجاتيف أتصحافة قاليو بزعباز مت أتصحافة قاليو بزعباز حلفة أتصحافة إزيهم كلهم أب ناي سنة صحف أتصحافة انتهي زغنا سرعة حقتاتن حقي عندي كله قوقات كن ماركلنا زمح سرعات زياتهم قالوا بتم ناي قوقات سرعات بملؤهم انتهي له أبزلو سلازي أو سلازلو نزي نجار زين تاكن قبر كنت كمالو كنفلتو كنكل علنا مالتي سلازي ساينس إلنا كنزارب كلنا سرعات علو سرعات ناي قوقات سرعات تصححفة سرعات نتبي كل نجارات زلك آيات سلازو خونه ساينس زبلو نجار زيو كلايكات طبابي ناي مسحف قدس حق فريدك نمترجمو مسيوتك نمزمات أبيوتك نبيوتك نمنصع بتس أو أزرع خيو نيوتك خطريئة طبابد ليه انتهيت طباب زد ليه نتيجة زي أبير زبلو زلو أو أسي أبا 5 بس حنتا عنا تقوم يهلو كتفلت طبابد ليه طباب كايد ليه سلازي ساينس راح يكونن طباب كالو كينيو غنا منفساو تغباري مخنياتو مسك زي أبير حبرت نمكبار نايك زي أبير ملكوتاو رديئس زحتت تعالك عمقتاو زد ليوس لزوان مخنياتو زي أبير منفس كدوس انت زي يبرهلكا أبيوتكا انت زي قليت لكا انت نقرت أبا خانتا يكوني أيسرحنيو سلازي منفساو تكبارن كلايو مسك زي أبير حبرت نخد قبر أبيك زي أبير ملكوتاو رديئت نخد قبل منفس كدوس نخجل تسألكا تحتلكا أبكن منفس كدوس كينكا نخد ريئو زي أبير نزب لك نقركا نخد سمع انت عايز قبركا زدرخا كان كلايو سلازي حدا جزي سدس خونا نابان نببينا بزيت أولو زنببان نابالو قال قنت لا بالكترح مشعو زخون تقسي زنببان نابالو بزح نقرينا تري قنا منفساو تقباري ملكوتاو رديت تحتلو ملكوتاو مقلاص اب هيوتكا كجهاد اتاو زلو حقي نهيوتكا خطقما زدليا ملكوتاو رديت نمركب اب قمي زي ايفيت انتي تقبرلو تقربلي كومون تزي كوينو حدا غيزي نبي وزكاي مسيلكم نبزيت دلي نغر يوزكاي حدا بحالا لو كل غيزي عبيت ممهران ززارو بالبحالا غنصلا بيلوس انتي غبره بلنا حنت قصر خبموني كمزن كوينس كمزو قنات بل تحار تخاليتي قنصل تبلاس كيد نسخاخا كوم غبرت بل تقدميتي نا يهودا اذا نغير مزغه بلاس كيدو تحانيقوم وريات بل تحار نو زياس دعايك ولا تنيلوس كاليت مسغنصل خاص سخاخا كيد مو خمو قلتيفكا غورو نمن معاس سلمنتاي كم زتبهلو كوفيدو انت زيري ايوا كلتين تسامي عنده قلنا بين دوزو دلوا نابتك زي ابير زرايلو زي كونس كابتك زي ابير زرايلو وصاي ان دوزو دلوا سلازي اخا ملكوتاوي رديئت كوركا ملكوتاوي حاجز ملكوتاوي زخونه فقاد املاح ويكا منفس املاح متيو كغلصلك مغنياتو تقال حقم قال حقي يسوع كريستوس كزارب كلوس أنا خير الله خلوهم تزمت سجنا ناكل حق أنت خبروكني ما مرحكم سلازي مريحنة منفس كدوس زدليو
ነገር ስለዝኾነ መንፈሳዊ ተግባር ስለዚ ሄርሜኔቲክስ መፍላጥ ማለት ካብ ዘሎ ኩሉ ዕሽነት ወይ ከዓ ካብ ዘሎ ኩሉ ጌጋ ዝኾነ ተሓሳስባ ጌጋ ዝኾነ ኣተረጓጉማ ጌጋ ዝኾነ ምህሮ ካብ ኩሉ እንታይ ዝገብረካይ ዝሕልወካይ ማለት እዩ ስለዚ ና ድማ እንመሃር ዘለና ብዙሕ ካብ ከምዝታት ዝመፀ ጌጋ ዝኾነ ትምህርታት ዝተበገሰ ማዕለያ ዘይብሉ ትምህርታት እዩ ዘሎ እዞም ኣብ ዙርያና ንሪኦም ዘለና ኩሎም ናይ ኦንጂሰስ ናይ ጀሆባ ናይ ከለ ናይ ገለ ኩሎም እዚኦም ካብዚ ጌጋ ኣተረጓጉማ እንታይ ዝመፀ ትምህርታት እዩ ካብ ጌጋ ምፍታሕ ጌጋ ምትርጓም ዝመፀ ትምህርታት እዩ ሓደ ግዜ ሓደ ሰባኻይ ከምዚ ኢሉ ክሰብኽ ሰሚዐዮስ ኣነ ንገዛ ርእሰይ ሓፊረ ካብ ወንጌል ዮሐንስ እዩ ዝሰብኽ ነይሩ ኢየሱስ ክርስቶስ ሓደ ግዜ ኣነን ኣቦን ሓደ ኢና ትብል ቃል ተጠቒሙሉ ኣነን ኣቦን ሓደ ኢና ሓቂ እንድዩ ሓቂ ንኣምኑ ናምሽ ዘቓል እዚ ብዛዕባኡ እንዳሰበኸ ከሎስ ድሓር ነቲ ህዝቢ ኮንፈስ ከግብሮ ዘድልዩ ኣነን ኣቦን ሓደ ኢና ብል ኢሉ ኮንፈስ ኣግቢርዎም ጉባኤ ሙሉእ ናይ ኢየሱስ ክርስቶስ ውልድነትን ናትና ውልድነትን ኣዝዩ ዝተረሓሓቀ እዩ ንሕና ብበጃነት ናይ ኢየሱስ ክርስቶስ ኢና ውሉድ ኣምላኽ ኮይንና ኢየሱስ ክርስቶስ ግና ኣምላኽ እዩ ስለዚ ንሕና ብደረጃ ውልድነት ምስ እግዚኣብሔር እንታይ ክንገብር ሓደ ክንከውን ኣይንኽእልን ኢና ግና እቲ ዝረድኦ ምርዳእ ጌጋ ምርዳእ ካብኡ ሓሊፉ ናበይ ኣብፅሕዎ ናብ ሰባት ኣብፅሕዎ ካብዚ ከምዚ ዝበለ ነገራት ተሓሊና እቲ እግዚኣብሔር ንዓና ዝረኣየልና ነገር ክንፈልጥ እግዚኣብሔር ኣባና ዝሪኦ ኣባና ዘቐምጦ ኣባና ዝሓስቦ ብዛዕባና ዝሪኦ ነገር ክንፈልጥ እንታይ ክንገብር ኣለና ኣገባብ ኣመሃህራ ወይ ከዓ ኣገባብ ኣፀናንዓ መፅሓፍ ቅዱስ ኣተራጉማ ኣብ ኣተራጉማ መፅሓፍ ቅዱስ ሓሙሽተ ዓይነት ኣብዚ ሒዘ ኣለኹ እቲ ሓደ ኣሊጎሪ ዝበሃል ናይ ኣተራጉማ ነገር እዩ እዚኦም ኣሊጎሪ ዝበሃል ናይ ኣተራጉማ ነገር ኩሉ ነገር መንፈሳዊ ነገር እዩ ወይ ከዓ ዝተሰወረ ነገር ምርካብ ዝብል ነገር እዩ ኩሉ ቃላት ከይተረፈ ናኣረኻ መንፈሳዊ ትርጉሙ መንፈሳዊ ነገሩ ውፃእ ዝብል ነገር ዘለዎም እዮም ነገራት ኩሉ መጢልካ ናብ መንፈሳዊ ነገር ትርጉም ንምሃብ ሓደ ግዜ ትርጉም ዘይወሃብዎም ነገራት ወይ ከዓ ከም ዘለዎም ክንቅበሎም ዘለውና ነገራት ኣለው ኢቭን ንዓኣቶም ከይተረፈ ዝተሰወረ ዝተሓብአ መንፈሳዊ ትርጉም ኣለዎ ኢሎም እንታይ ይገብሩ ይሓስቡ ንኣብነት ኣኽሊሉ ካብዛ ገዛ እዚኣ ንታሕቲ ወሪዱ ንድሕር ተባሂሉስ እንታይ ተርኢ ካብ ላዕሊ ንታሕቲ ናይ ምውራድ ሓቂ እንዴ ናይ ቦታ ተርኢ ነዛ ናይ ቦታ ተርኢ ዘላ እዚኣ መንፈሳዊ እዩ ዝዎ ናይ መንፈሳዊ ደረጃኡ ወሪዱ እንድሕር ተስማዕ ኣለይ ኮይና ዝቕይራ ሃልዮ ኮይነ እንታይ ይገብር ኣለኹ ማለት እዩ ኣብ ኣተራጓጉማ እንታይ ይገብር ኣለኹ ንኣብነት ነዛ ዝብለኩም ዘለኹ መረዳእታት ኮነናስ እቲ ካብ ኢየሩሳሌም ናብ ያሪኮ ዝወረደ እሞኒ ከተርቲ ዝኸተርዎ ሰብኣይ እታ ዛንታ እንታይ እያ ትርኢ መን ይብፃይካ እያ ትርኢ ሓቀይ እንዴ መን ይብፃዩ ሌዋዊ ሓሊፉ ካህን ሓሊፉ ድሓር መወዳእታ ግና ሳምራዊ መፅዩ ስለዚ ካብዞም ሰለስተ እዚኣቶም ሲ ኣይና እዩ እቲ ናቱ ብፃይ እያ ተስምዕታ ተቐንዲ ትርጉማ ስለዚ ነዚኣ ወሲድካ ካብ ኢየሩሳሌም ንያሪኮ ዘውርዶ ነገር ኣይነበሮን እዚ ሰብ እዚ ኢየሩሳሌም መንፈሳዊ በረኸት ዘለዎ ቦታ እዩ ያሪኮ ከዓ መርገም ዘለዎ ቦታ እዩ ስለዚ እዚ ሰብ እዚ ካብ መንፈሳዊ በረኸቱ ስለዝወረደ ኣብ መንገዲ ኣጋንንቲ ፀኒሖም እዮም ሓመድ ፋጩ ኣውፅኦሞ ግና እግዚኣብሔር ምሕረተኛ ስለዝኾነ ከዓ ተመሊሱ ሰብ ከኣሊኡ ኩሉ ኢልካ እንትረኣ ተርጊምካያ ቅንዓ ተራጉማ ደ እዚ ፅሑፍ እዚ ኢየሩሳሌም በሪኽ እያ ዘላ ቦታኣ ኣብ በሪኽ እዩ ያሪኮ ከዓ ቦታኣ ኣበይ እዩ ታሕቲ እዩ
ስለዚህ ሰብ እዚ ያሪኮ ይኸውን ዓዱ ክበጽሕ ደልዩ ይኸውን ብምንታይ ምኽንያት ይዝወርድ ነይሩ ዝተፈልጠ ነገር የለን ግን ፖዚሽናል ነገር ይዝወርድ ነሎ ናይ ጂኦግራፊካል ነገር ይዝወርድ ነሎ ከወርድ ከሎ ግና ከተርትር ኺቦሞ ነዚ ከምዚ ዝመሰለን ነገራት መንፈሳው ወላ ነታ ወረደ ትብል ቃልሲ እንታይ ይገብሩላለው ማለት እዩ ዝተሓበአ መንፈሳው ምስጢር ኣለዋ እዚ ሰብ እዚ መንፈሳው ነገር ንምግባራ ካብ መንፈሳው ደረጃው እንታይ ስለ ዝገበረ ስለዚ ወረደ እዩ ዝሽግር ዝገጢምዎ ኢልካንተ አትርጊምካያ ገይጋያ ስለዚ ዞም አሊጎሪ ዝበሃሉ ናይ ምትርጓም መስርሕ ዝጥቀሙ ሰባት እዚኣቶም ጥንታዊ ዝኾነ ናይ ተራጎማ ስታይል እዚ ንኹሉ ነገር መጢትካ ናፍቲ መንፈሳዊ ነገር ጥራሕ መቕማጥ ዝብል ሓሳብ ዘለዎ ነገር እዩ እቲ ካልኣይ ዶግማዊ ንብሎ ወይ ከዓኒ ቀኖናዊ ኢልና ንዛረበሉ ነገር እዩ እዚ ንናይ መጽሓፍ ቅዱስ ክፍሊ ክትርጉሞ ዘለዎ በዓል ስልጣን ጳጳስ ጥራሕ እዩ ሞኖክሴ ጥራሕ እዩ ኪኒኡ ወላ ሓደ ሰብ እንተኸገብር ኣይክእልኒ ኢንተርፈር ክገብር ኣይክእልኒ ክትርጉሞ ኣይክእልኒ እዚ ከምዚ ብፍላይ ኣብዚ እዋን ኣብ ዘበና ዘለዎ ኣብያተ ክርስቲያናት እዞም ናይ ሮማን ካቶሊክ ቤተክርስቲያን ዝምርሕሉ ነገር እዩ እዚኣቶም ቃል ኣምላኽ ከምዚ ይብል ደይኮነ እቲ ቀንዲ ዘረብኦም ሕግና ስርዓትና ከምዚ ዝብል እዩ ምክንያቱ ንቃል ኣምላኽ ብሕጎም እዮም እንታይ ዝገብርዎ ዝትርጉምዎ እምበር ቃል ኣምላኽ ብሕጎም ኣይትርጎምን ስለዚ በዓል ስልጣን ዘለዎ መን እዩ እቲ ኣብ ላዕሊ ኣብ ስልጣን ተቐሚጡ ዘሎ ሰብ ወይ ከዓ ጳጳስ ዲ ወይ ከዓ ሞኖክሴ ዲ እሱ እንታይ ዝገብሮ እሱ ዝበሎ እንታይ ዝገብር ዝኸውን እሞ ቃል ኣምላኽ ከምኡ ኣይኮነን እንታይ ኢሉኸ ሕጎም ይቀዳማይ ቃል ኣምላኽ እንታይ ገይርሎ ተጋጊርሎ ስለዚ ሕጎም ከኽብሩ ወይ ከዓ እቲ ስርዓቶም ንኸኽብሩ ጥራሕ ንቃል ኣምላኽ ብስርዓቶም እንታይ ዝገብርዎ ዝትርጉምዎ ድማ እዚኣቶም ከዓ ቀኖናዊ ወይ ከዓ በቲ ዶግማቲክ ዝኾነ ነገር ብርግጽ እቶም ቀዳሞት ኣቦታት ናይ ክርስቲያን ናይ ቤተ ክርስቲያን ኣቦታትና ካብ ዝተጋገየ ናይ ሓሶት ትምህርቲ ንምክልኻል ከምዚ ቀኖናዊ ዝኾነ ስርዓት ኣካይዶም እዮም ግና ካብ ሓቂ ንዝረሓኸ ንምክልኻል ዝገበርዎ ነገር እምበር ስርዓቶም ባህጎም ድሌታቶም ንምኽባር ዝገበርዎ ነገር ኣይኮነን ስለዚ እዚኦም ግና በኣንጻሩ ነቲ ንሶም ተኸልዎ ስርዓት መታን ከይብረዝ እንታይ ይገብሩ እሳቶም ባዕሎም እንታይ ይገብርዎ ይማወገትሉ ወይ ከዓ እሶም ባዕሎም ይትርጉምዎ ዳስ ዋይ ድማ ማርቲን ሉተር ነዚ እንታይ ገይርዎ ወፂ ተቋይምዎ ወፂ ማርቲን ክወፅእ ከሎ ቅድም መጀመርያ ቃል ኣምላኽ ጥራይ እዩ በእምነት ጥራይ ብጸጋ ጥራይ መጽሐፍ ቅዱስ ጥራይ ናይ መወዳእታ በዓል ስልጣን መጽሐፍ ቅዱስ ጥራይ እዩ ሰብ ኣይኮነን ኢሉ ኣንጻር ሮማውያን ቤተክርስቲያን ናይ ካቶሊክ ቤተክርስቲያን ዝተስአ እሞ ከዓኒ ሕጂ ሽዑኡ ፕሮቴስት ወይ ከዓ ፕሮቴስታንት ኢልና ንፅዋዕሉ ዘለና ሽም ዝመፀሉ ምክንያት በዚ ነገር እዚ ነቲ ናቶም ስርዓት ከኽብሩ ንቃል ኣምላኽ ስለዚ ንዓቕዎ ንቃል ኣምላኽ ናብ ካልእ ጌጋ ስለዝወሰድዎ ንሱ ድማ ነዚ ነገር እዚ ንምምላስ እንታይ ገይሩ ኣንጻሮም ተሲ ፕሮቴስት ተባሂሉ ድሕሪ ድማ ዝንፅዋዕሉ ዘለና ፕሮቴስታንት ዝብል ነገራት መፂና ማለት እዩ ስለዚ እዚኦም እቶም ኣብ ላዕሊ ኣብ ስልጣን ዘለዉ ሰባት ጥራሕዮም እንታይ ዝገብርዎ ንቃል ኣምላኽ ዝፈትሕዎ ዝብል ነዚ ክፈትሕዎ ከለካ ብመንፅር ሕጎም ብመንፅር ስርዓቶም ብመንፅር እትሶም ዝተኸልዎ ሕጊኦም ንቃል ኣምላኽ እንታይ ዝገብርዎ ዘለዉ ዝትርጉምዎ ተዘይ ኮይኑ ቃል ኣምላኽ እንድሕር ኣንጻሮም ተስዩ ቃል ኣምላኽ ተጋጊሎ ንሕና ሕግና እዩ ቅኑዕ ኣብ ምባል ዝወፅሑ ሰባት እዮም ማለት እዩ ሳልሳይ ርትዓዊ ወይ ከዓ ራሽናል ዝበሃል ራሽናል ወይ ከዓ ርትዓዊ እዚ ናይ ኣእምሮ ሰብ ንመጽሓፍ ቅዱስ ክፈትሖ ብቑዕ ዝብል ሓደገኛ ዝኾነ ትምህርቲ እዩ ኸዚ ብኻልእ ኣዘራርባ እዚ መጽሓፍ እዚ መለኮታዊ ኣይኮነን ወይ ከዓ ነዚ መጽሓፍ እዚ ንምርዳእ ኣነ መለኮታዊ ዝኾነ ረድኤት ኣየድልየንን እዩ ዝብል ዘሎ ወላ እኳ ፍርቂ ኣካላት ወይ ከዓ ናይ ኣእምሮ እኳ ወላ ጎደሎ ዝኾነ ሰብ ሕጂ ናይ ኣእምሮ ሽግር ዘለዎ ሰብ ከይተረፈ ነዚ ቃል እዚ እንታይ ክገብሮ ክእል እዩ ክርድኦ ይኽእል እዩ መለኮታዊ ረድኤት ዘድልዮ መጽሓፍ ኣይኮነን ተራ መጽሓፍ እዩ ናብ ምባል ዘብፅሕ ኣዝዩ ሓደገኛ ዝኾነ ዓይነት ምትርጓም እዩ ከዓ እዚ ስለዚ እዞም ሓሳባት እዞም ሰባት እዚኣቶም ርትዓዊ እዩ በቃ ብናይ ሰብ ደረጃ ዝተጻሕፈ እዩ
سبات صحفوا نجاري بنسب درجة خاصة صحفيو سبات كأب بدرجهم أبزروا يوخنا كينهم كان تخو قبروز خوليهم كردوا وزخوليهم ملكوته حاجة زدليو أيكون نم بالدرجة زبصح أزي حدا جنيا زخنة جواب أتراجعوماي أترابعي subjective ويكا قلاوي subjective ويكا قلاوي زبحال أتراجعوما إذا أبناء سب سمعتن أبناء سب لمدن أبناء سب كونتاتن أتيو متحف بالزفتح سب لمدو أبزلوا situation أبزلوا سمعت أبزلوا كونتات أتيس متحف قدس تاي جبرو يترجمه سلازي متحف قدس ليكون نتسب تاي جبرو ذلوا اتسابين متحف قدس تاي جبرو أب كونتات يأتوه سلازي الأملاخ انتايو ناي مجمريان ناي موداتان سلطان زلوو ملو زخونه مغلاص املاخ نزي ملو زخونه سلطان زلوو فقد املاخ ويكا مغلاص ناي املاخ بناتهم سمعيت بناتهم كوناتات بناتهم زلووم سيتويشن انتاي غبرو يترغمو سلازي كابتيك زي ايبير زرايو كابتيك زي ايبير زدليو كابتيك زي ايبير زحاسبو نجر وصا تترغيمو دما نابي خيت نافكال انفوتو يخيت زيومون ازيوم حدغنيا زخونو عينت أبها لازم لهم سباتهم اتحمل شيء تاريخاوي سنة صحفاوي سواوي زخنة التراجم بإنجليزية HGL ولو historical grammatical and literature إلهم الصحفو إذا نتا أبت إذا عينت التراجم هذه نتا أبتي تاريخ ويكا أبتي تنبوز اللخ التاريخ أبتي تنبوز اللخ صحف أبتي حسكاية زلخا كفلي زلو سواسو زلو نايسنا صحف كدي زلو كونتات ناي تاريخ بقبو فليتكا نبحده مدمدمتا ناي مبصح حساب زلو ناي مترجم نغري نحنا كم كريستيانات ويكاتهم بنتكوستال موفمنت نبهال نزع عينت أجاب التراجع ماينا انتي نجبر نسعب كلهم تم قدام وزرعنا ببش أنا خاطهم بزح قدروا اللوم بزح ونجر قدروا اللوم إذا أبتي تاريخه وزبي أبتي ترى تاريخه سوا نجر نايت صحف أبتي أتصحفان نايت صحف أبتي باك جراوند نايتي تاريخ نايت هيستر نايت هزبي أتيخا نت نجرتي مساسنا عكايو شعو اتنعهم زتبهالهم نجر مسفلتك بحرنا بيت مت نابخا مت نابنت قدامي بيتروس ترى اخر الناس انتهي تبل قدامي تتقسي ترى اخرنا بيتروس حواري يسوع كريستوس نتوما بيستوسن اب غلاطيان اب مقدونيان اب اسيان اب بيتانيان فح إلهم زلو حريات كمتي ناي قدم فلطات እግዚአብሔር አቦና በቅድስና መንፈስ ምን ምእዛዝን بدم يسوع كريستوس نمنصاغن ጸጋን ሰላምን አባኻትኩም ይብዛህ ስለዚህ እዛ መጽሐፍ እዚኣ አብያቤን ዘለው ሰባት ያተጻሕፋትሎ ንኹላ ትጥርፈልና ግና ሓንቲ ቃላላ ፋሕ ኢሎም ዘለው ብምንታይ ምኽንያት ፋሕ ኢሎም ስለምንታይ ፋሕ ኢሎም እንታይ ትኹነታቶም ነይሩ أبز جزيهم زين برا خونات تاريخهم انتهى ينيرو تحت لنا ترى أخيرنا بزعلة مكراي الزارب سلازي كنا نبوخ لنا تصحف إزهم سبازياتهم سلمن تايف حكم زبالو أو تصحيف لنا له سلازي نت تاريخ أمبي بنايو التاريخ مس أجابات صحفون دقنا تمريسنا مسرا أنايو شعو إجزاء أبير نعوم من تاي كم زبالهم تاني قبر كنا سوعلا نجمر نتشعو زرا أنايو نجر زسوعلنا له نجرينا شعو نبي حزنين مت اتقال كأن وانا حزنين مت سلازي إزي عينت أجاب التراجمة نخيت الجاجة قنع زخنا سجمتي نخط وسط ويكا قنع زخنا مرد أبي وقت كان نخلو ده يجبر عزيز رحيب زخنا الدجة زخفت نجاري سلازي زم حموشي أخلوني بزعبو كأسينا الحرب بزعبات حموشي كأسنا بلنا أبتن زلوانا خلتها بيردات كنكسرينا أنت رأى جزيه هاللي نخوينون إيش يكون سخت زي كونه
ስለዚህ በሐፈሹ እግዚአብሔር ንርእሱ ክገልጽ ዝፈቱ አምላኽ ንርእሱ ክገልጸሉ ዝኽእለሉ መገዲ ድማኒ ዝኽኣለሉ መገዲ ድማ ክልተ መገዲ ርኢና ኣለና ተቀዳማይ ሓፈሻዊ ምግላጽ ኢልና ኣለና እግዚአብሔር በፍጥረቱ ርእሱ ገሊጽ እዩ እግዚአብሔር ኣብ ሰባት ብዘቐመጦ ሕልና ርእሱ ገሊጽ እዩ ስለዚ በዚ ነገር በዚ ክልተ ነገር ጥራሕ እግዚአብሔር የለን ክብል ዝኽእል ሰብ ወይ ከዓ ንእግዚአብሔር ኣይነ የለን ክብል ሰብ ወላ ሓደ ዝኽእል ሰብ የለን ኣብ ሮሜ ንኣምላኽ ከም ኣምላኽነቱ ስለዚ የኽበርዎ ኢሉ ማለት ሓቀይ እንዴ ነቲ ብግብሩ ዝፍለጥ ኣምላኽ ከም ኣምላኽነቱ ከኽብርዎ ስለዚ ይከኣሉ ንምንታይ ሓሊፉ ከም ዝሃቦም ኣብኡ ፍርዲ ከም ዝፅብዮም ተዛሪቦም እቲ ካልኣይ ግና ስፔሻል ዝኾነ ምግላጽ እንብሎ ግና ናይ እግዚአብሔር እቲ ናይ መወዳእታ ምግላጽ ወይ ከዓ ናይ መወዳእታ ሬቨሌሽን ኢየሱስ ክርስቶስ ኢየሱስ ክርስቶስ ምክንያቱ እግዚአብሔር በኢየሱስ ክርስቶስ አቢሉ ነቲ ካብ ገነት ኤደን ዝወፀ አዳም ቀዳማይ አዳም በኢየሱስ ክርስቶስ አቢሉ ኻ ናብ ገነት ኤደን ንኽመልሶ መን ይመጽ ኢየሱስ ክርስቶስ ይመጽ ነቲ እሱ ክኸፍሎ ዘይካለ ዕዳ እቲ ንሱ ክዕርዮ ዘይካለ ርክብ በኢየሱስ ክርስቶስ አቢሉ እንታይ ገይርዎ ናብ እግዚአብሔር ንሰብ እንታይ ገይርዎ መሊስዎ ስለዚህ ስለ መጨረሻ እግዚአብሔር ርእሱ ዝገለጸሉ መገዲ ኢየሱስ ክርስቶስ እዩ ርእሱ ሓደ ይኮነኻ እቲ ካልኣይ ፍቃዱን ሓሳቡን ዝገለጸሉ ድማ ቃል አምላኽ ስለዚህና ድማ ቃል አምላኽ ክነንብቦ ቃል አምላኽ ክነጽንዖ ቃል አምላኽ ከዓ ክንትርጉሞ ዘለና ካብዞም ኩሎም ዝረኣናዮም ነገራት ወፂና በቲ ቁኑዕ ኣገባብ በቲ ቁኑዕ ኣተሓሳስባ በቲ ቁኑዕ ኣጽናንዓ መጽሓፍ ቅዱስ እናጽናዕና ንርእስና ኮይንና ንኻልኦት ምእንቲ ክንከውን እዩ እዚ ትምህርቲ ዝመሃር ዘሎ ስለዚ ከምቲ ዝበልኩኹም እዚ ትምህርቲ እዚ ብሓንሳብ ማስተር ዝግበር ትምህርቲ ኣይኮነን ብዙሕ ግዜ ተማሂረ ኣለኹ ምሳኹም እመሃር ኣለኹ ገና ማስተር ናይ ምግባር ባህሪ ወይ ከዓ ኣይተጠረየን ገና ወላ ዶክትሬት ማዕርግ ረኺብካ ኣብ ቴዎሎጂ ማስተር ኣይትገብሮን ኢኻ ምክንያቱ ቃል ኣምላኽ ኣብ ተፅባሕ እንታይ ሓድሽ ኩሉ ግዜ ይፈልጦ ዝበሃል ነገር የለን እናተማሃርካ እናዓበኻ ኢኻ ትኸይ ስለዚ እዚ ብፍላይ እዚ ሄርሜኔቲክስ ዝበሃል ትምህርቲ ድማ እንታይ ዘለዎ ነገር ምድግጋም ዝደሊ ፕራክቲስ ዝደሊ ኣብኡ ምጥሓል ዝደሊ መመሊስካ ነቲ ዝተማሃርካዮ እንታይ ምግልባጥ ዝደሊ ዓይነት ትምህርቲ እዩ ምክንያቱ ነቲ ክቡር ዝኾነ ሓሳብ እግዚአብሔር ንኽትረክብ ክቡር ዝኾነ ነገር ክትገብር ኣለካ ክቡር ዝኾነ ነገር ክትፍሕር ኣለካ ክትኩዕት ኣለካ ግዜ ክትሕልፍ ኣለካ ንመንፈስ ቅዱስ ዕድል ክትቦ ኣለካ ድሕሪኡ እቲ ልምምድ እናዓበየ ምስ መፀ እግዚአብሔር ድማ እንታይ እናገበረ ይኸይድ እቲ ዘለዎ ሓሳብ እቲ ዘለዎ ፍቓድ እቲ ዘለዎ ኣባኻ ዘቐመጦ ናይ መወዳእታ ደስትኒ እናፍለጥካ ትኸይድ እሞ ከምቲ እግዚአብሔር ዝረኣየልካን ኣብቲ እግዚአብሔር ዘቐመጠልካን ንኽትነብር ድማ እንታይ ትረክብ ሓይሊ ትረክብ ስለዚ እግዚአብሔር ነዚ ከምዚ ዝበለ ፃውዒት ይፀዊዕና እግዚአብሔር በክርስቶስ ኢየሱስ ፀዊዕና ኣሎ ኣብቲ ተፀዋዕና ኣሎ ከዓ ክንዓቢ ኣብቲ ዝዓበና ጥራሕ ዘይኮና እናተሃነፅና ናብ ምስሊ ኣርኣዩ ክንከይድ ድማ እግዚአብሔር እንታይ ገይርና ኣሎ ንኩላትና ፀዊዕና ኣሎ ስለዚ በዚ ነገር እዚ በተን ዝመፃ ክልተ መዓልታት ከመይ ጌርና ከምነፅና ዲቴልስ ኣቲና ክንዛረብ ኢና ንሎሚ ግና ኣብዚኣ ክትኣኽለኒያ እግዚአብሔር ወይታ ይባርኽኩም